ሰላም ፍትዋት ተዛረብቲ ትግርኛ ተጋርን ኤርትራን ብለይ ኣፈላላይ ናብ ለጨጥሩ ፊልም እንኳ ብድሓን መጻኹም ዝተዓጽኡ ሰራወር ደም ከመይ ከም ልኽፈቱ ሓሲብኩም ትፈልጡ? ኣብዛ ቪድዮ ሰራወር ደምና ከመይ ከም ልኽፈት በቐሊልን ስእላውን መንገዲ ክገልጸ እያ። ክሳብ መወዳእታ ተኸታተሉኒ። እስቴንት ልቢ ብኸመይ ይሰርሕ ዝገርም ህይወት ዘድሕን ቴክኖሎጂ ዓብይ ጽቕጥቅጥ ትራፊክ ዘለዎ ጽርግያ እሞሕሰብዎ ብሰንኪ ምዕጻው መስመር መኻይን ምንቅስቓስ ኣይኽእላን። ልክዕ ከምኡ ሻምበቆታት ደምካ ብዝረገአ ደም ወይ ብኻልኦት ሕማማትን ክዕፀው ይኽእሉ። እዚ ድማ ንዋሕዚ ደም ናብ ልብኻ ክዓግት ይኽእል። ቀፂሉ ከዓ ቃንዛ ኣፍ ልቢ ወይ እውን ብውቅዒት ልቢ ከይተረፈ ከስዕብ ይኽእል። ዘመናዊ ሕክምና ግን መፍትሒ ኣለዎ። ስቴንት ልቢ ማለት ሻምበቆታት ደም ክፉት ንክኸውን ከም ስካፎልድ ዝሰርሑ ደቀቕቲ ህይወት ዘድሕኑ መሳርሕታት እዮም። ናብ ሻምበቆ ደም ምእታው እቲ መስርሕ ብንእሽቶ ምቑራፅ ይጅመር። መብዛሕትኡ ግዜ ኣብ መንኩ ወይ ኣብ ሽምጢ ካቴተር ዝበሃል ቀጢንን ተዓጻጻፍን ሻምበቆ ብጥንቃቐ ኣብ ሰራወር ደም ይኣቱ እሞ ክሳብ ልቢ ይምራሕ። ሓኻይ ምዕቡል ቴክኖሎጂ ምስሊ ብምጥቃም እቲ ሻምበቆ ደም ዘለዎ ምዕጻው ብልክዕ ቦታ ይሕብሩ። እቲ ምዕጻው ምስ ተረጋገጸ ጫፍ ባሎን ዘለዎ ካቴተር ኣብቲ ቦታ ይቕመጥ። ዙርያ እዚ ባሎን እዚ ስቴንት ዝበሃል ንእሽቶ መትረብ ዝመስል ትቦ ኣሎ። እቲ ባሎን ይነፍሕ፣ እቲ ስቴንት የስፍሖን ነቲ ስቴንት ኣብ መንደቕ ሻምበቆታት ደም ይደፍኦን። እዚ ድማ ነቲ ሻምበቆ ደም የስፍሖ፣ ደም ብዝያዳ ብናጽነት ክውሕዝ ይገብሮ። ድሕሪኡ እቲ ባሎን ንፋስ ይወጽእን ይእለን፣ እቲ ስቴንት ግን ንሓወረ ኣቦቱ ይጸንሕ። እዚ ድማ ከም ደጋፊ መዋቅር ኮይኑ እቲ ሻምበቆ ደም መሊሱ ከይጸብብ ይሰርሕ። ምስ ግዜ እቲ ሻምበቆ ኣብ ዙርያ ድሕሪት መስርሕ ሕማማት መብዛሕትኡ ግዜ ደም ንኸይረግን ጽቡቕ ጥዕና ልቢ ንክህልውን ዝሕግዙ መድሓኒታት ይወሃቦም። እቲ ስቴንት ብግቡእ ክንክን እንተተገይሩሉ ነቲ ሻምበቆ ደም ንነዊሕ ዓመታት ክፉት ክገብሮ ይኽእል። እዚ ድማ ኣብ መጻኢ ንዝፈጠር ጸገማት ልቢ ክቕንስ ይኽእል። ስለዚ ኸዚ ስቴንት ከመይ ዝተዓጽኦ ሰራወር ደምና ከም ዝኸፍት ፈሊጥኩም ኣለኹም። እዚ እንተፈቲኹሞ ልበለጸ ሓበሬታ ላይክን ሳብስክራይብን ኣይትረስዑ። ቀፂልኩም ብምንታይ ኣርእስቲ ክትሪኡ ከም እትደልዩ ኣብ ኮመንት ኣፍልጡኒ። ዋን ፒስ